እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ትርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ናይቶም ድምጾም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምጺ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆጻጽራ ኣስመራ ኣብ ሓጺር ማዕበል 11,670 ኪሎ ሄርዝ ወይ እውን 25 ሜተር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ፈነወ ሬድዮና ክትከታተሉን ከተስፍሑን ዓቢ ተስፋ ኣለና። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ትርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራትን ክቡራንን ሰማዕትና ከመይ ትቕንዩ? ድሕሪ ዕዙዝ ሰላምታ ናይ ሎሚ ቀዳም ዕለት 8 ሚያዝያ 2017 መደብ ፈነወና ንጅምር። ብመጀመርያ ከምቲ ልሙድ ብሃገራዊ ዜና ክንጅምር ኢና። ብምቕጻል ካብ ኣባል ሬድዮ ኣዳል ገዛኢ ኪዳነ ሓንቲ ግጥሚ ከነስምዓኩም ኢና። ኣስዒብና መደረ ፕሮፌሰር ተስፋጽዮን መድሃኔ ሻድሻይ ክፋሉ ሒዝናልኩም ክንቀርብ ኢና። ከምቲ ልሙድ መደባትና ብሃገራዊ ዜማታት ዝተሰነየ ኮይኑ ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራን ሰማዕትና፣ ካብዚ ቀጺልና ናይ ሎሚ ዕለት 8 ሚያዝያ 2017 ዜና ነቕርበልኩም። ኣቐዲምና ብርእስቲ ዜና ንጅምር። ድሕሪ ኣስታት 20 ዓመት ፕሬዚደንት ሱዳን ዑመር ኣልበሺር ንኢትዮጵያ ዓቢ ዑደት ፈጺሙ። ሆላንድ ፖለቲካዊ ዕቑባ ሓተትቲ ክነሶም ናብ ዓዶም ንዝምለሱ ኤርትራውያን ናይ ዕቑባ መሰሎም ከተሕድግ ምዃና ተጠንቅቕ። ኣብ መንጎ ጎረባብቲ ሃገራት ኢትዮጵያን ሱዳንን እናማዕበለ ዝኸይድ ዘሎ ዝምድና ንሰበ ስልጣን ህግደፍ ጭንቀት ፈጢሩሎም ከም ዘሎ ተሓቢሩ። ስርዓት ህግደፍ ንእገዳ ቤት ምኽሪ ጸጥታ ከም ዝጠሓሰ ተገሊጹ። ዘይመንግስታዊ ትካል ስደተኛ 230 ስደተኛታት ካብ ማእኸላይ ባሕሪ ምድሓኑ ሓቢሩ። ክቡራን ሰማዕትና፣ ኣርእስቲ ዜና እዚ ነይሩ፣ ናብ ዝርዝራቱ ነመሓላልፈኩም። ኢትዮጵያ ድሕሪ ናይ 1999 ኣስታት 20 ዓመት ዘካየዶ ዑደት፣ ፕሬዚደንት ሱዳን ዑመር ኣልበሺር ንኢትዮጵያ ዓቢ ዑደት ከም ዝፈጸመ ተሓቢሩ። ፕሬዚደንት ዑመር ኣልበሺር ንኢትዮጵያ ዑደት ብምፍጻም ኣብ ርክብ ክልቲኦም መራሕቲ ብሰሉስ ዕለት 4/4 ኣብ ዝሃቦ ጋዜጣዊ መግለጺ፣ ክልቲአን ሃገራት ኣብ ኩሉ መዳያት ክተሓባበራ ከም ዝኾናን ኣብ ዘጋጥመን ጸጥታዊ ኩነታት ክልቲአን ሓበራዊ መርገጻትን ስጉምትታትን ክወስዳ ምዃነን ኣዊጁ። እቲ ርክብ ኣቐዲሙ እቶም ክልተ መራሕቲ ብዕጹው ንበይኖም ሰፊሕ ምይይጥ ድሕሪ ምክያድ፣ ብድሕሪኡ ኩሎም ደሌጌሽን ክልቲአን ሃገራት ዝርከብዎ ሰፊሕ ኣኼባታት ተኻይዱ። ብድሕሪ እቲ ርክባት ዑመር ኣልበሺር ምስ ኢትዮጵያ ኣብ ኩሉ መዳያት ብሓፈሻ፣ ብፍላይ ድማ ኣብ ጸጥታውን ወተሃደራውን ፖለቲካውን ኢኮኖሚካውን ዝምድና ክህሉ ምዃኑ ድሕሪ ምግላጽ፣ ታህዲድ ጸጥታ ኢትዮጵያ ብቐጥታ ታህዲድ ጸጥታ ሱዳን ከም ዝኾነ ገሊጹ። ብተወሳኺ ብዛዕባ ማይ ናይ ናይል ይኹን ሓይሊ ኤሌክትሪክ፣ ከምኡውን ብዛዕባ ኣባይ ድልድል ሙሉእ ምርድዳእ ምስ ኢትዮጵያ ከም ዘሎ ሓቢሩ። ብወገኑ ቀዳማይ ሚኒስትር ኢትዮጵያ ደሳለኝ ምስ ሱዳን ሓድሽ ድልዱል ዝምድና ከም ዝተመስረተ ሓቢሩ። ብወገኑ ጸጥታ ኢትዮጵያን ሱዳንን ጥራሕ ዘይኮነ ንጸጥታ ቀርኒ ኣፍሪካ ሓቢሮም ክሰርሑ ምዃኖም፣ ሱዳን ኣብ ኩሉ መዳያት ክትተሓባበር ምዃና ኣረጋጊጹ። ምስሪ ብዛዕባ እዚ ገደብ ኣባይ ኣንጻር ረብሓኣ ስለ እትቖጽሮ፣ ዝምድና ኤርትራን ሱዳንን ድማ ላሕሊሑ ኣብ ዘሎ ግዜን ጉዳይ የመንን ዞና ኣፍሪካን ኣብ ቅልውላው ይርከብ ምህላው ይረአ ኣሎ። ሆላንድ። ኣብ ኤሬና ብዝተቓልሐ ዜና፣ ኣብ ሆላንድ ፖለቲካዊ ዕቑባ ሓቲቶም ክነሶም ናብ ዓዶም ዝተመልሱ ኤርትራውያን ናይ ዕቑባ መሰሎም ከሕድጎም ምዃኑ መንግስቲ ሃገር ኣጠንቂቑ። መደበር ቴሌቪዥን እታ ሃገር ኣብ ዝሓለፈ ሰሙን ኣብ ዘቕረበቶ ጸብጻብ፣ ዕቑባ ሓተትቲ ኤርትራውያን ዝተፈላለየ ሜላታት እናተጠቐሙ ንኽዛወሩ ናብ ዓዶም ከም ዝምለሱ ጠቒሱ። ሚኒስትሪ ፍትሕን ድሕነትን እታ ሃገር ክላስ ሃንሪክስ ብዛዕባ እዚ ኣመልኪቱ ኣብ ዝሃቦ መብርሂ፣ ዕቑባ ተዋሂብዎም ኤርትራውያን ኣብ ዓዶም ይምለሱ ምህላዎም ይሕብር እኳ እንተኾነ፣ ብመርትዖ ክረጋገጽ እንተኽኢሉ ግን ናይ ዕቑባ መሰሎም መንበሪ ፍቓድን ክሕደጉ ምዃኖም ኣረጋጊጹ። ፖለቲካ ዕቑባ ተዋሂብዎም ከብቅዑ ብምኽንያት መርዓ፣ ፌስቲቫልን ካልእ ናብ ኤርትራ ክመላለሱ ንዝጸንሑ ኤርትራውያን ተሪር ስጉምቲ ክውሰድ ዝጀመረት ሃገር ስዊዘርላንድ እያ። ስዊዘርላንድ ናብ ኤርትራ ክምልሱ ከም ዝጸንሑ ብመርትዖ ንዝሓዘቶም ብውሕዱ ሸውዓተ ኤርትራውያን ናይ ዕቑባ መሰሎም ከም ዘሕደገቶም ጸብጻባት እታ ሃገር የመልክት። እታ ሃገር ንመጻኢት ተመሳሳሊ ስጉምቲ ክውሰደሎም ንዝኽእል ኤርትራውያን መጽናዕቲ ብምክያድ ትርከብ። ከም ኖርወይ ዝኣመሰላ ሃገራት ኤውሮፓ እውን ፖለቲካዊ ዕቑባ ሓቲቶም ክንሶም ናብ ዓዶም ንዝመላለሱ ኤርትራውያን ተመሳሳሊ ስጉምቲ ክወስዳ ምዃነን ኣጠንቂቐን። ኣብ ሃገራት ኤውሮፓ ፖለቲካዊ ዕቑባ ዝሓተቱ ሓያሎ ኤርትራውያን ኣብ ኣምባሲታት ኤርትራ ናይ ጣዕሳ ፎርም ብምምላእ 2 ካብ 100 ካብ ኣታዊኦም ብምኽፋል ብመንገዲ ሱዳን ካልኦት ሃገራትን እናገበሩ ናብ ኤርትራ ክመላለሱ ተራእዮም እዮም። ብመሰረት ውሳኔ ውዕል ጂኔቭ ካብ መበቆል ሃገሩ ሃዲሙ ፖለቲካዊ ዕቑባ ዝሓትት ሰብ ናብ መበቆል ዓዱ ክምለስ እንተኽኢሉ ወይ ከኣ ኤምባሲ ናይ መበቆል ዓዱ ክብ እንተልይዎ ናይ ዕቑባ መሰል ከም ዝሕደግ ዘዘክር እዩ። ብሓልዮት ዲሞክራሲያዊ ግንባር ድሕነት ኤርትራ ዘቃልሖ ዜና፣ ኣብ መንጎ ጎረባብቲ ሃገራት ኤርትራን ሱዳንን እናማዕበለ ዝኸይድ ዘሎ ዝምድና ንሰበ ስልጣን ህግደፍ ጭንቀት ፈጢሩሎም ከም ዘሎ ተፈሊጡ ክብል ይሕብር። ውሕስነት ቀጻልነቶም ኣብ ጽልእን ኲናትን ዝገብሩ ሰበ ስልጣን ህግደፍ ኤርትራዊ ሰላም ዘሪጎም ሰላም ዞባ ቀርኒ ኣፍሪካ ብምብልሻው ካብቲ ናብቲ እናተራኽዑ ጸረ ህዝቢ ባህሪኦም ሓቢኦም ከሳስዩ ዝነበሮም ሕልሚ ተቓሊዑ ፈሺሉን ትርጉም ዘለዎ ፈታውን መሓዛን ስኢኖም ብሓያለ ናይ ተነጽሎ ቀዝሒ ኣብ ዝህረምሉ ዘለዉ ወቕቲ ኣብ መንጎ ጎረባብቲ ሃገራት ኢትዮጵያን ሱዳንን ደረጃ ብደረጃ እናደልደለ ይኸይድ ከም ዘሎ ወግዓዊ ዝምድና ፈጢሮም ኣለዉ ይብሉ ኣብዚ ቀረባ ካብ ኤርትራ ዝወጹ ንድሕነት ስድራ ቤቶምን ኣስማቶምን ክገልጹ ዘይደልዩ ኤርትራውያን። ዞባዊ ሰላም እናሃወኹ ንህዝባዊ ሰላምን ንሰርሕ ኣለና፣ ብፍላይ ምስ ቀረባ ጎረባብቲ ፈተውትን መንግስቲ ሱዳንን ተሰማሚዕና ብሓባር ንምርሽ ኣለና እናበሉ ዝገልጹ ሰበ ስልጣን ህግደፍ፣ እዚ ዝምድና ብሓሳብ ኮነ ብተግባር ናይ ክልተ ጎራሓት ሓሙኽሽቲ ስንቆም ዓይነት እዩ። ኣብ ጸጥታውን ግዝያውን ሃገራዊ ረብሓን ዝተሰረተን ከም ኩነታት ዝረስንን ዝዝሕልን እዩ። ብኣንጻሩ ሰበ ስልጣን ህግደፍ ዘይደልይዎ ረብሓ ህዝብታት ማእከል ዝገበረ ኣብ መንጎ ኢትዮጵያን ሱዳንን ዝምዕብል ዘሎ ወግዓዊ መንግስታውን ህዝቢ ንህዝብን ዝምድናታት ምውሓጥ ኣብይዎም። ስለምንታይ ከመይ ከምኡ ይኸውን? ስርዓት ሱዳን እኮ መርገጽ የብሉን እናበሉ ውሽጣዊ ስምዒቶም ብኣንጸርጽሮት ኣብ ጎደናታት የስምዑ ከም ዘለዉ ኣረዲኦም። ብተወሳኺ ብሓልዮት ዲሞክራሲያዊ ሓርነት ኤርትራ ዝተፈነወ ዜና፣ ስርዓት ህግደፍ ንእገዳ ቤት ምኽሪ ጸጥታ ከም ዝጠሓሰ ተገሊጹ። ሓንሳብ ኣብ ልዕለና ዝተመሓላለፈ እንዳ ዘይሕጋዊ ዘይፍትሓውን ይኹን እምበር፣ ኣብ ምዕራባዊ ዓለም ዝርከቡ ደገፍቲ መንግስቶም ዝኾኑ ኤርትራውያን ብዝገበርዎ ብርቱዕ ናይ ተቓውሞ ድምጺ ፈሺሉ እዩ። ካልእ ግዜ ድማ እገዳ ኣልዒሎምልና እናበለ ተገላባጢ ርእይቶታት ከቃልሕ ዝጸንሐ ዘሎን ስርዓት ህግደፍ ንውሳነ ናይ ብ2009 ኣብ ልዕሊኡ ዝተመሓላለፈ ብይን ቤት ምኽርን ጸጥታን ብምጥሓስ ካብ ሰሜን ኮርያ ኣብ ወተሃደራዊ ኣገልግሎት ዝውዕል ንዋት ከም ዝሸመተ ተረጋጊጹ። ኣባል ሃገራዊ ውድብ ሕቡራት ሃገራት ቤት ምኽሪ ባይቶ ጸጥታን ዘመሓላለፎ ውሳነ ከኽብራ ግዱዳት እየን። ይኹን እምበር ኣህጉራዊ ሕግታት ብምጥሓስ ዝፍለጡ መንግስታት ህግደፍ መንግስቲ ሰሜን ኮርያን ሸያጥን ሽማትን ወተሃደራዊ ንዋት ኮይኖም ከም ዝተረኽቡ ብምስሊ ተደጊፉ ካብ ኣሜሪካ ዝተቓለሐ ዜና ሓቢሩ። መንግስቲ ኣሜሪካ ብሚኒስትሪ ጉዳይ ወጻኢኡ ኣቢሉ ብ30 መጋቢት 2017 ዝወጸ መግለጺ ከም ዘመልክቶ፣ መንግስቲ ህግደፍ ንሓይሊ ባሕሪ ዘገልግል ወተሃደራዊ ናውቲ ካብ ሰሜን ኮርያ ከም ዝሸመተ እዚ ድማ ንውሳነ ባይቶ ጸጥታ ዝጥሕስ ብምዃኑ ንሱ ብመንገዱ ብፍሉይ ከም ዝከታተሎን እገዳ ከም ዝገብረሉን ኣረዲኡ። ኣብ መንጎ መንግስታት ህግደፍን ሰሜን ኮርያን ኮይኑ ነዚ ዘይሕጋዊ ጉዳይ ዘሳለጠ ሓደ ናይ ማሌዝያ ትካል ከም ዝኾነን መንግስቲ ማሌዝያ ነዚ ጥሕሰት ሕጊ ምስ ሰምዐ ነዚ ትካል ከም ዝዓጸዎ ክፍለጥ ተኻኢሉ ኣሎ። ማእከላይ ባሕሪ። ዘይመንግስታዊ ትካል ስደተኛ 230 ስደተኛታት ኣብ ማእከላይ ባሕሪ ምድሓኖም ሓቢሩ። እቶም ስደተኛታት ድሕሪ እቲ ናይ ትማሊ ሓሙስ ህይወቶም ናይ ምድሓን ናብ ዓዲ ጥልያን ምኻዶም ተሓቢሩ ኣሎ። እቶም ስደተኛታት ኣብ ክልተ ጀላቡ ተጻዒኖም ከም ዝነበሩን ድሕሪ ናይ ሞተር ምብልሻው ኣብ ማእከላይ ባሕሪ ጸምበለል እንዳበሉ ከም ተረኽቡ ተገሊጹ። ካብቶም ስደተኛታት ሓንቲ ነብሰ ጾር ዝኾነትን 10 ደቂ ኣንስትዮን ንምዃነን ዝበዝሑ ኤርትራውያን ኮይኖም ባንግላዴሽ፣ ካሜሮን፣ ፓኪስታን ቶጎን ይርከብዎም። ክቡራን ሰማዕትና፣ ናይ ሎሚ ዜና ኣብዚ ይድምደም። ኣብ ዝስዕብ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ህግደፍ ዝተሳዕረ ሽዑ ዘለዎ ፈሽታ ምስ ዕልልታ፣ ፍስሃ ክወርዳ ሃገር ብምልእታ፣ ኣዴታት ክዕልላ፣ ኣቦታት ክድብሉ፣ እቲ ውጹዕ ህዝብና ክሰምረሉ ፋሉ። ኣብዚ እዩ ዝረአ ትርጉም ናይ ናጽነት፣ ምክብባር ሰፊኑ ይውገድ ኣነነት፣ ምልኪ ጠፊኡ ይሰፍን ሓርነት፣ ኣብ ሰላም ኣብ ስኒት ንኸውን ኣብነት። እዚ እዩ ዘሎ ድሕሪ ውድቀት ህግደፍ፣ ናይዛ ዓዲ ወንጫራት ክብላ ገፍገፍ፣ ሽዑ ህግደፍ ምፍጣሮም ዝጸልኡ፣ ዓቕሎም ጸይብዎም ኣብ ገዛ ክሕብኡ። ካብ ገዛ እናተጎተቱ ናብ ሕጊ ክቐርቡ፣ ክንሰምዕ ኢና ክልተ መልሓስ ክዛረቡ። ህዝቢ ክሃድኖም ከም ኣራዊት ዘግዳም፣ ጉዕዙይ ታሪኹ ክሰምዕ ህግደፍ ጉዳም። እዚ እዩ ዘሎ ኣብዚ ቀረባ ኣዋርሕ፣ ሽዑ ህዝብና ገዝኡ ዝሰርሕ። ኣብ ዓዱ፣ ኣብ ርስተ መሬቱ፣ ኣብታ ጤስኡ፣ ኣብታ መሰረቱ። እቲ ህግደፍ ዝዓደሎ መሬት ናይ ህዝቢ፣ ብዶላር ዝገዝኦ ናይ ህግደፍ ሰዓቢ፣ ህዝቢ ተላዒሉ ክብሎ ክሓራኻ፣ ንህግደፍ ሕተቶ ኩሉ ክሳራኻ። ኢሉ ከፋንዎ ገዝኡ ኣሕዲጉ፣ እናበኸዩ ብበትሪ ክስጎጉ፣ ክዋረዱ ካብ ህግደፍ ዝዓደጉ፣ ምስጋና ከቕርቡ እቶም ዝኣረጉ። እዚ እዩ ዘሎ ኣብ መጻኢ፣ ህግደፍ ክስጎግ ንሕጊ፣ ኩሉ ክሃድኖም ከም ዝብኢ፣ ኩሎም ክተሓዙ ስኢኖም መሕብኢ። ኣረጊት ብምርኩስ፣ ቀሺ ብመቖምያ፣ ሰበይቲ ብመኾስ፣ ቆልዓ ብፋንድያ፣ ጎበዝ ብበትሪ እናደሰቐ፣ ቆልዓ ክርክር ኢሉ እናሰሓቐ፣ ኣደታት ድርብ ዕልል እናበላ፣ መሊሰን ክውንጭራ በዓል ካይላ፣ ኩሕሊ ዓይነን ብንብዓት ክብረዝ፣ መንዲል ተሳኢኑ ብኢድካ ክድረዝ። እዚ ዘሎ ናይ መጻኢ ወግዒ፣ ህግደፍ ክስእኑ መጸግዒ፣ ሓፊሩ ክተርፍ መጣቕዒ፣ ናይ ገበኑ ክግበረሉ ቅጥዒ። መተካእታ ህግደፍ መንግስቲ ክትከል፣ ልዑላውነት ክረጋገጽ ዝበለ ሰንከልከል። ምስ ጎረባብትና ስኒት ክወርደና፣ ጨሪሹ ክውገድ ናይ ህግደፍ ድርቅና። ብዲሞክራሲያዊ ኣገባብ ክትከል መንግስቲ፣ ህግደፍ ናብተን ዝሰርሕወን ቤት ማእሰርቲ፣ ወፍሪ ባርነት ኣብዚ ከኽትም ክውዳእ፣ መንእሰይ ናብ ትምህርቲ ምስንዳእ። መንእሰይ ካብ በረኻ ክኣቱ ናብ ዓዲ፣ ካብ ሸቐልቀል ካብ ጓሂ ከዕርፍ ወላዲ፣ ብምልኣት ክቅረብ ናይ ስድራ መኣዲ፣ በረኸት ክርከቦ ናይ ምህርቲ ዓውዲ። ዝመሃር ክምሃር፣ ዝምርዖ ክሕጸን፣ ክቀስን ክሕጎስ ዝወለደ ማህጸን። ሓረስታይ መሳርዑ ኣዋዲዱ ክሓርስ፣ ኣባይቱ ክሃንጽ ዳግማይ ከይፈርስ። ደገፍቲ ህግደፍ ኣቱም በዓል ጭላይ፣ ኩሉ ክጸልአኩም በዓል ታሕታይ ላዕላይ፣ ጸረ ህዝብን ሃገርን ተባሂልኩም ክትክሰሱ፣ ሕልክስክስ ህግደፍ ክዓጽፍ መልሓሱ። ኣንትን ደገፍቲ ህግደፍ ሰራሕቲ ጸብሒ፣ ሽዑ ድምቕቲ ጸሓይ ክትኮነክን እያ ወርሒ። ኣብ ርእሲ ምውንጫርክን ጽልግልግ ክብለክን፣ ፍንፉናት ክትኮና ህዝቢ ክጸልአክን። በኺኻ ዘይምለስ ጓሂ ኣብ ከብድኽን ክእጎድ፣ እቲ ዘዋፈረክን ጭላይ ብበትሪ ክስጎድ፣ ሽዑ ዘሎ ውርደት ዝረብረብ ናይ ንብዓት፣ ህዝቢ ክጸልአክን ክብለክን ከዳዓት። ንሕና ኸኣ ከዳዕ ገበንክን ከነስምዖ ንህዝብና፣ ነቲ ነውራም ግብርኽን ሰኒድናዮ ኣለና። ዓበይቲ ክራገሙ፣ ቆልዓ ክስሕቐክን፣ እታ ብርሃን እዋን መጸት እንድዕልክን። በላ ሽዑ የራኽበና ኣትን በዓል ካይላ፣ ሓቂ እትበርቀሉ ሓንቲ መዓልቲ ኣላ። ምስ በዓል ጭላይ ምስቶም ጓሓላሉ ኩሉ ሰኒድናዮ ኢና ከይትብሉና ኣሉ። ዓወት ንህዝብና፣ ውድቀትን ሕፍረትን ንህግደፍን ኮራኹሩን። ክቡራን ሰማዕትና፣ እዚ መደብ መደረን ኣስተምህሮን ብ1999 ዓመተ ምህረት ብፕሮፌሰር መድሃኔ ተስፋጽዮን ዝተዋህበ መደረ ኮይኑ፣ ስጋብ ኣብዚ እዋን ዘሎ ኩነታት ኣጸቢቑ ስለ ዝገልጽ፣ ኣብ 10 ክፋላት ከነቕርበልኩም ኢና። እዚ መደረ እዚ ብዛዕባ ባህርያት ስርዓት ኤርትራ፣ ኩነታት ውግእ ኤርትራ ምስ ጎረባብቲ ሃገራት ብሓፈሻ፣ ኩነታት ውግእ ምስ ኢትዮጵያ ብሰፊሑ ወዘተ ዘጠቓለለ ኮይኑ፣ ኣብ መጨረሻ ሃገራውነት ብምግላጽ መን እዩ ሃገራዊ ዘብርህ ኣስተምህሮ ዘጠቓለለ ምዃኑ ንሕብር። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ኤርትራዊ ሃገራውነት ማለት እምበኣር ንህዝቢ ኤርትራ ምፍቃር ማለት እዩ። ካብ ራስ ካሳር ክሳብ ራስ ዱሜራ፣ ካብ ደሴታትን ደንደስ ቀይሕ ባሕርን ክሳብ ዶባትና ምስ ኢትዮጵያ ንዘሎ ኩሉ ህዝብና፣ ንክርስትያኑ ነስላማዩ፣ ንመታሕቱ ንኸበሳኡ ምፍቃር ማለት እዩ። ንኹሉ እዚ ህዝቢ እዚ ዘየፍቅር ሰብ ኤርትራዊ ሃገራዊ ክብል ኣይግብኦን። ምርኤካ ቶም ሰማዕካ ቶም ምንትታጋ ኣፉካ እለክም። ዝኸበርክንን ዝኸበርኩምን ሰማዕቲ፣ እቲ ዝምድና ክልቲኡ መንግስታት ኣጸቢቑ ናይ ቅርሕንቲ ማእዝን ዝሓዘ ህዝባዊ ግንባር ናቶም ባጤራ ናቕፋ ከውጽኡ ከለዉ እዩ። ዶክተር ኣዜብ ከም ትብሎ፣ ናቕፋ ከውጽኡ ከለዉ ህዝባዊ ግንባር ክልተ ትጽቢታት ነይርዎም። ሓደ፣ ናቕፋን ብርን ኣብ ክልቲኡ ሃገራት ቅቡል ባጤራ ኮይኑ ክሰርሕ። ክልተ፣ ኢትዮጵያ ባጤራኣ እንተቐይራ፣ መንግስቲ ህዝባዊ ግንባር ነቲ ክሳብ ሽዑ ዝኣከበቶ ኣረጊት ብር ንኢትዮጵያ ትህባ እሞ፣ ኣምሳዩ ኢትዮጵያ ንህዝባዊ ግንባር ዶላራት፣ እዚ ክልተ ትጽቢታት ነይርዎም ህዝባዊ ግንባር። ኣብ ኢትዮጵያ፣ ብፍላይ ኣብ ትግራይ፣ ነጻ ንግዲ ምስ ኤርትራ ንዝብል ፖሊሲ ተቓውሞ እናበርትዐ ይኸይድ ነይሩ። ነዚ ኩሉ ጸገማት ኣብ ጸብጻብ ብምእታው፣ ኢትዮጵያ ባጤራኣ ክትቅይር፣ እቲ ኣብ መንጎ ኤርትራን ኢትዮጵያን ዝካየድ ንግዲ ኸዓ ልክዕ ከምቲ ምስ ኩለን ካልኦት ሃገራት ዝግበር ብሌተር ኦፍ ክሬዲት ብዶላር ኣቢልካ ንክኸውን ወሲና። መንግስቲ ህዝባዊ ግንባር ናቕፋ ንምውጻእ ይሸባሸብ ኣብ ዝነበረሉ እዋን፣ እቲ ናቕፋ ክእወጅ ከሎ ገለ ሽግራት ንኸይመጽእ መታን ጥንቃቐ ንምግባር ዝርርባት ይገበር ይበሃል ነይሩ። መንግስቲ ኢትዮጵያ ንግዲ ብሌተር ኦፍ ክሬዲት ንክኸውን ምውሳኑ ብዝፈለጡ ግዜ፣ መራሕቲ ህዝባዊ ግንባር ነቲ ዝርርባት ብዛዕባ ኣበጋግሳ ናቕፋ ንዝብል ሓሳብ ነጺጎም፣ ዝያዳ ኣገዳስነት ዘለዎ ንዶባት ዝርኢ ክንዛረብሉ ዘለና ጸገማት ኣሎ ክብሉ ጀሚሮም። እዚ ዝኸውን ዘሎ ብነሓሰ 1997 እዩ። ቅድሚኡ ንዶብ ዝርኢ ገለ ሕቶታት እንተነበረ እኳ፣ ፈጺሙ ዘሰሓሕብ ወይ ክብደት ዘለዎ ኮይኑ ዝግመት ኣይነበረን። መድሃኔ ታደሰ ዝተባህለ ኢትዮጵያዊ ናይ ታሪኽ ምሁር ኣብዚ ቀረባ እዋን ኣብ ዘሕተሞ መጽሓፍ፣ ባድመ ኣብቲ ዝርዝር ናይቲ ዘከራኽር ዶባዊ ቦታታት ንኽድመር ዝተገብረ፣ መንግስቲ ኢትዮጵያ ንህዝባዊ ግንባር ንግዲ ድሕሪ ሕጂ ብሌተር ኦፍ ክሬዲት እዩ ክኸውን ኢሉ ምስ ኣፍለጦም ምዃኑ ይሕብር። መድሃኔ ምስዚ ብዝተተሓሓዘ ዝጠቕሳ ሓንቲ ናይ መራሕቲ ህዝባዊ ግንባር ፈኸራ ኣላ። ቃል ብቓሉ መድሃኔ ከም ዝስዕብ ይብል። እቲ ሓድሽ ባጤራ፣ ናቕፋ ማለት እዩ፣ ቅድሚ ምውጽኡ ክልተ ሰሙን መራሕቲ ኤርትራ ከምዚ ዝስዕብ ክብሉ ተሰሚዖም። ተጋሩ እንተ ደኣ ኣብ ኢትዮጵያ ብጽሒትና ክኽልክሉና ወሲኖም፣ ብርቱዕ ሽግር ከነውርደሎም ምዃንና ክፈልጡ ኣለዎም። እዚ እንታይ ማለት ምዃኑ ብሩህ ይመስለኒ። ካብቲ ናይ ሌተር ኦፍ ክሬዲት ውሳኔ ንደሓር፣ መንግስቲ ህዝባዊ ግንባር ናይ ዶብ ሕቶ ናብ ዝብል ሰበብ ጥራይ ኣትኲሩ። እታ ብዛዕባ ዶባት ክትዝቲ ካብ ክልቲኡ መንግስታት ዝተዋጸት ኮሚሽን ምንም ከየስለጠት ብወርሒ ግንቦት እቲ ኩልኹም ዝሰማዕኩሞ ናይ ባድመ ተረኽቦታት ስዒቡ ኣብ ናይ ውግእ ኩነታት ተኣትዩ። መንግስቲ ኢትዮጵያ ዝብሉ ንሕና ነቲ ናይ ኢኮኖሚ ነጻ ምንቅስቓሳት ሓጹራት ዝገበርናሉ ምትሕብባር ዝበሃል ስለ ዘይንደሊ ኣይኮነን። እንታይ ደኣ ብናይ ኮንትሮባንድ ሸፈጣትን በቲ ዘይሕጋዊ ዝኾነ ፍርያት ናይ ኢትዮጵያ ከም በዓል ቡን ንኣብነት ካብ ኢትዮጵያ ብብር ገዚእካ ንደገ ብዶላር ምሻጥን ሪኤክስፖርቲንግ ስለ ዝተዓዘብና እዩ። ብኻልእ ኣዘራርባ መንግስቲ ኢህወደግ እቲ ንቁጠባዊ ዝምድና ብዝርኢ ዝወሰድዎ ስጉምትታት ንሃገሮም ካብ ከቢድ ኢኮኖሚያዊ ሓደጋታት ንምክልኻል ኣድላዩ እዩ ነይሩ እዮም ዝብሉ። መንግስቲ ኢትዮጵያ ብዝወሰዶ ስጉምቲ ህዝባዊ ግንባር ብዙሕ ከም ዝኸሰሩ ፍሉጥ እዩ። ክንደይ እዩ ጎዲልዎም ዘሎ? ክንደይ ናይ ቁጠባዊ ረብሓ ምንጭታት እዩ ነጺፍዎም ዘሎ? ስለዚ ክስንብዱን ተስፋ ክቆርጹን ናይ ግድን እዩ። እዚ እንተ ደኣ ኮይኑ እቲ ንህዝባዊ ግንባር ተጠሊምና ዘብሎም ዘሎ እዚ ምጥላም ኣይብሎን እየ ኣነ። እኳ ደኣ እቲ ነቲ ስምምዓት ብሸፈጥ ተጠቒሙ ዝዘምት ዝነበረ ኣካል እዩ ነቲ ናይ ኢኮኖሚ ስምምዓት ጠሊምዎ ክበሃል ዝከኣል። ተጠሊምና ዝብሉ ዘለዉ ህዝባዊ ግንባር ኣብ ኢትዮጵያ ከም ድላዮም ክገላበጡን ሃብቲ ክዝርፉን ስለ ዘይከኣሉ እንተ ደኣ ኮይኑ፣ ከምኡ ኸዓ እዩ ዝመስል ዘሎ። ኣበሃህልኦም ርትዓዊ ኣይኮነን። መንግስቲ ኢህወደግ ከኣ ንኢኮኖሚያዊ ዝምድና ብዝርኢ ነቲ ዝወሰድናዮ ስጉምቲ ንኽንወስድ ሃገራውን መንግስታውን ሓላፍነትና እዩ ነይሩ እንተበሉ ክርድኣና ኣለዎ። እምበኣር ብዛዕባ እዚ ውግእ እዚ ኩሉ ሃገራዊ ኤርትራዊ ብንጽህና ምስ ነብሱ ክመራመር ኣለዎ። እዚ ውግእ እዚ ማለት ብህዝባዊ ግንባር ዝተጻሕተረ ውግእ ብሓቂ ሃገራዊ ውግእ እዩ? ንጥቕሚ ህዝቢ ኤርትራ እዩ እዚ ውግእ እዚ ተወሊዑ? ነዚ ውግእ እዚ ዘይምድጋፍ፣ ነዚ ውግእ እዚ ምቅዋምከ ብሓቂ ክድዓት እዩ? መን እዩ እቲ ከዳዕ? እዚ ውግእ እዚ ብወገን ህዝባዊ ግንባር ሃገራዊ ወይ ሓርበኛዊ ውግእ ኣይኮነን። ናይ መሬት ምክልኻል ውግእ ኣይኮነን። ጸቢብ ውድባዊ ጥቕሚ ዘበገሶ ትምክሕተኛ ውግእ እዩ። መሰረትን ባህርያትን ናይዚ ናይ ህዝባዊ ግንባር ውግእ ሃገራውነት ከይኮነስ ትምክሕቲ ምዃኑ ካብቲ ነዚ ውግእ እዚ ዘሰንዮ ዝነበረን ዘሎን ጠገለ ዘይብሉ ክስታት ኣብ ልዕሊ መንግስቲ ኢህወደግ፣ ህዝባዊ ግንባር ጭፍራ ወያኔ ዝብልዎም፣ ብዛዕባ ህዝቢ ትግራይን ታሪኹን ዝደሀ ዘሎ ኣሉታዊ ዝኾነ መናፍሓት፣ ከምኡ እውን ጠገለ ዝሰኣነ ጃህራን ብድዐን ፈኸራን መንግስቲ ህዝባዊ ግንባር ይበርህ። እዚ ኩነታት ንውግእ እዩ ዝዕድም ኢሉ ህዝብና መታን ክኣምነሎም፣ ህዝባዊ ግንባር ኢትዮጵያ ኣብ ልዕሊ ኤርትራ ኣዝዩ ሓደገኛ ዝኾነ መደብ ኣለዎም ዝብል ፕሮፓጋንዳ ይነዝሑ። ገለ ካብቲ ዝብልዎ እዚ ዝስዕብ እዩ። ሓደ፣ ቀንዲ ፕሮፓጋንዳ ህዝባዊ ግንባር ወያኔ ዶብ ኤርትራ ጥሒሶም መሬት ኤርትራ ሒዞም ዝብል እዩ። ጠንቅን መበገስን ናይዚ ቅልውላው እዚ ናይ ስርዓት ወያኔ ናይ ምስፍሕፋሕ ፖሊስን ንዕኡ ዘሰንይ ኣብ ምድንጋር ዝተሰረተ ተግባራትን እዩ ይብሉ። እንታይ ዝኣክል ምስፍሕፋሕ እዩ ዝደሊ ወያኔ እንተተባህለ ዝተፈላለየ መልስታት ይወሃብ። ንኣብነት ኣልኣሚን መሓመድ ስዒድ ንመላእ ኤርትራ ክቆጻጸር እዩ ዝደሊ ይብለና። ዶክተር ኣሕመድ ሓሰን ዳህሊ ዝተባህለ ደጋፊ ህዝባዊ ግንባር ከኣ ወያኔ ነጻ ሃገር ትግራይ ክምስርት እዩ ዝህቅን፣ ኣብቲ ካርታ ናቱ ከም ዝረአ ከኣ ዶብ ናይታ ትቐውም ሃገር ትግራይ ናብ ክልል ወሎን ጎንደርን ጥራይ ዘይኮነ እንተላይ ወደብ ዓሰብ ዝሓወሰ እዩ ይብል። ክልተ፣ መራሕትን ኣፈኛታትን ህዝባዊ ግንባር ሓደ ካብቲ ዕላማታት ወያኔ ናቶም ኩርኩር ዝኾነ ስርዓት ኣብ ኤርትራ ምትካል እዩ ይብሉ። ሕልሚ ስርዓት ወያኔ ኩርኩር ስርዓት ንምትካል እዩ ይብሉ። ሰለስተ፣ ብመናፍሓት ህዝባዊ ግንባር ወያኔ ካብ ኤርትራ መሬት ክወስዱ ጥራይ ኣይኮኑን ዝደልዩ፣ ንህዝቢ ኤርትራ ከጥፍእዎ እውን እዮም ዝደልዩ። ንኣብነት ኣብ ሓዳስ ኤርትራ ናይ 18 ለካቲት 1997 ጭፍራ ወያኔ ንህዝቢ ኤርትራ ንምጽናት ዓጢቑ እዩ ዝብል ክሲ ዝሓዘለ ዓንቀጽ ይርከብ። ኣርባዕተ፣ ምስዚ ብምትሕሓዝ መራሕትን ኣፈኛታትን ህዝባዊ ግንባር ንወያኔ ከምቶም ዝሓለፉ መራሕቲ ኢትዮጵያ ገይሮም የቕርብዎም። ነቲ ብዛዕባ ዝሓለፉ መራሕቲ ኢትዮጵያ ዝበሃል ዝነበረ ገሊኡ ብሂላት እውን የጥብቑሎም። ንኣብነት ልክዕ ከምቲ ብዛዕባ ስርዓት ሃፀይ ሃይለስላሴን ደርግን ዝበሃል ዝነበረ ንወያኔ ኤርትራ መሬታ እምበር ህዝባስ ኣየድልየናን እዩ እዮም ዝብሉ ይብልዎም። ሓደ ዓንቀጽ ኣብ ሓዳስ ኤርትራ ቃል ብቓሉ ከምዚ ዝስዕብ ይብል። ሃይለ ስላሴ ይኹን ድሕሪኡ ዝሰዓቡ ገዛእቲ ኤርትራ መሬታ እምበር ህዝባስ ኣየድልየናን እዩ ዝብል ጎባጢ ትምኒት እዩ ነይርዎም። ነዚ ክውን ንምግባር ከዓ ኣረሜናዊ ግፍዕታቶም ኣብ ህዝቢ ኤርትራ ክወርዱ ጸኒሖም። እዚ ሕጂ ብመራሕቲ ወያነ ዝግበር ዘሎ ድማ ካብኡ ዝፍለ ኣይኮነን ይብል። ብሓጺሩ ወያነስ ንኤርትራውያን ኣጥፊኦም ንኤርትራ ክግብትዋ እዮም ዝደልዩ ይብሉ ኣለዉ ህዝባዊ ግንባር። ሓሙሽተ፣ መራሕቲ ህዝባዊ ግንባር እዚ ተግባራትን ሕልምታትን ወያነ ኣብ ትግራይ ታሪኻዊ ሰረት ዘለዎ እዩ ይብሉ። ምስዚ ብዝተተሓሓዘ ኣልኣሚን መሓመድ ስዒድ ንሃፀይ ዮሃንስ እዛ ኤርትራ ትበሃል ዘላ ኣብ ትሕቲ ምቁጽጻር ተጋሩ ብምእታው ብዋጋ ናይዚ ኣብዚ ከባቢ ዘሎ ህዝቢ ናታቶም ኢምበራጦርያ ክምስርቱን ከስፍሑን ፈቲኖም እንተኾነ ክሰልጦም ኣይከኣለን ይብል። ሃፀይ ዮሃንስ ጥራይ ኣይኮኑ ዝኽሰሱ፣ ራእሲ ኣሉላ እውን ብጥልመት ይጥቀሱ። ኣብ ልዕሊ ራእሲ ወልደንኬል፣ ኣብ ልዕሊ ህዝቢ ኩናማ ዝወስድዎ ስጉምትታት እናተዘከረ፣ መኳንንቲ ትግራይ ጠለምቲ እናተባህለ፣ ኣብ ገሊኡ ጋዜጣታት ህዝባዊ ግንባርስ ጥልመት ተጋሩ ብዝብል ሓረግ ንኹሉ ትግራዋይ ጠላም ጌርካ ናይ ምቕራብ መናፍሓት ንዕዘብ ኣሎና። ካብዚ ኩሉ ተበጊሶም ወያኔ ዳርጋ ብባህርያቶም ጠላማት እምበር ካልእ ክኾኑ ኣይክእሉን እዮም ይብሉ ህዝባዊ ግንባር። ንሓደ ካብ ሚኒስተራት ኢትዮጵያ ብምርቋሕ ካብ ኣባሓጎታቱ ዝወረሶ ጥልመት ኣብ ደም ሰራውሩ ስለ ዝሰረጸ እዩ ኣብ ዝተፈላለየ ግዜያት ኣንጻር ህዝባዊ ግንባር ዝንቀሳቐስ ይብሉ። እቲ ካልኣይ ዓይነት መናፍሓት ህዝባዊ ግንባር ንህዝቢ ትግራይን መራሕቱን ዘነኣእስ ትሕዝቶ ዘለዎ እዩ። ቅድሚ ሕጂ ገለ ግዱሳትን ሓላፍነታውያንን ኤርትራውያን ከም ዝገለጽዎ፣ ዲፕሎማስያዊ ወከልቲ ህዝባዊ ግንባር ንህዝቢ ትግራይ ዘናሹ በለስ ዶ ዓረበርብዕ ዶ እናበሉ ዘስምዕዎ በዓለገ ዘረባታት ክንደይ ኣጉሂናን ኣሕፊሩናን እዩ። ኣብ ውሽጢ ኤርትራ እሞ ኸዓ ንኽትሰምዖ ዘሰንብደካ ሓረጋት ይርቋሕ ከም ዘሎ ካብ ገለ ጽሑፋት ክርዳእ ክኢለ ኣለኹ። ንበለስን ዓበቕን እናተሓሓዝካ መራሕቲ ወያነ ሓሰውቲ እዮም፣ መልሓሶም ዓቢቑ ኣሎ ዝብል ጽሑፍ ክትርኢ ከለኻ ትስንብድን ትጉህን። ካብዚ ሓሊፉ ተጋሩ ብገሊኡ መዳያት ናይ ትሕትና ስምዒት ኣለዎም ዘስምዕ ዘረባታት ንመንግስቲ ህዝባዊ ግንባር ቀረባ ዝኾኑ ገለ ምሁራት ከይተረፉ ክብልዎ ንርኢ። ንኣብነት ፕሮፌሰር ኣስመሮም ለገሰ ንኤርትራውያንን ተጋሩን እናመዛዘነ ከምዚ ዝስዕብ ይብል። ትግራዎት ናይ መንነት ጸገም ኣለዎም። ነኽሱም ሒዞም ናይ ንግስነት ስርዓት ኣብ ኢዶም ከሎ ንነብሶም ከም ካልኣይ እምበር ከም ቀዳማይ ዜጋ ናይ ኢትዮጵያ ርእዮም ኣይፈልጡን እዮም። ብኡ ምኽንያት ከዓ ዝጥቀምሉ ቋንቋ ኣምሓርኛ እምበር ትግርኛ ኣይኮነትን። ሕጂ ኣብዚ ተፈላሊና ኤርትራውያን በታ መንነትና፣ በታ ቋንቋና፣ በታ ባህልና፣ በታ ስርዓትና ንኾርዕ ኢና። ነዚ ኩሉ ናይ መግዛእቲ ዘመን መንነትና ከየጥፋእና ሓሊፍናዮ። ተጋሩ ግን ኣብ ስልጣን ክመጹ ከለዉ ብራድዮኦም ክጥቀሙላ ዝጀመሩ ትግርኛ ናይ ኤርትራ ትግርኛ ዳይለክት እያ ነይራ። ሕጂ ሕጂ እንትኾን ይብሉ ኣለዉ ይብል። ንሕና ኤርትራውያን መንነታዊ ኩርዓት ኣለና፣ ተጋሩ ግን የብሎምን ይብል ኣሎ ፕሮፌሰር ኣስመሮም። ሓደ ነገር ነስተብህል። እዚ ኣበሃህላ እዚ ምስቲ ኣቐዲመ ዝጠቐስክዎ ወያኔ ክቆጻጸሩና እዮም ዝደልዩ፣ ብኮራኩሮም ገይሮም ዶስ እንታይ ዶስ ዝብል መናፍሕ ይጋጮ እዩ። መንነታዊ ኩርዓት ዘይብሎም እንተ ደኣ ኮይኖም ከመይ ኢሎም እዮም ክቆጻጸሩኻ ዝሓልሙ? መራሕቲ ህዝባዊ ግንባር ንወያኔ ምሂርናዮም ኢና፣ ሳላና እዮም ኣብዚ በጺሖም እውን ይብሉ እዮም። ንኣብነት ኣልኣሚን ከም ዝስዕብ ይብል። እዚ ትርእይዎ ወያኔ ብሳላ ኤርትራውያን፣ ብፍላይ ብሳላ ህዝባዊ ግንባር እዩ መጺኡ። ህዝባዊ ግንባር እንተዘይድግፎ ነይሩ፣ ህዝባዊ ግንባር ሓገዝ እንተዘይሂቦ፣ ወያኔ ኣብ ከምዚ ዓይነት ደረጃ ኣይምበጽሐን። ኣቶ ኣልኣሚን ግን ወያኔ ብኣና ዓብዮም ጥራይ ኣይኮነን ዝብል፣ ወያኔ በብእዋኑ ይጽለሉ እዮም እናበለ ናይ መወዳእታ እዩ ዘካፍኦም። ኣፉ መሊኡ ወያኔ ናይ ጽላለ ሳይክል ዑደት ኣለዎም፣ እንተ ደንጎዩ ኣብ 10 ዓመት ሓንሳብ ይጽለሉ እዮም ይብል። ቃል ብቓሉ ዝበሎ ከምዚ ዝስዕብ ነይሩ። ግዜኡ እንዳሓለወ ዝመጽእ ጽላለ ኣለዎም። ካብ 10 ዓመት ኣብ ዘይበዝሕ ግዜ ጽላለ ኣሎ። እዚ ናይ ጽላለ መድረኽ ምስ ሰገርዎ ንውሱን እዋን ጽቡቕ ይኸዱ። ከምኡ እናበለ ድማ ታሪኽ ይደጋገም። በበሃህላ ኣልኣሚን ወያኔ ኣብዛ እዋን እዚኣ ተጸሊሎም እዮም ዘለዉ። ናይ ሕጂ ጽላለ ግን ንበይና እያ ይብለና ኣሎ ኣልኣሚን። ትገድፍ ጽላለ ኣይኮነትን ይብለና ኣሎ። ሰቲት ዝተባህለ ጋዜጣ ከም ዝበሎ ኣቶ ኣልኣሚን ስርዓት ወያኔ ሕጂ ንሳልሳይ ግዜኦም ከም ተጸለሉን ብድሕሪ ሕጂ ህዝባዊ ግንባር ክፍወስ እዮም ዝብል እምነት ከም ዘይብሉ ብተወሳኺ ገሊጹ። እንታይ እዩ እዚ ኩሉ ሃተው ቀተው? እስኪ ንኩለን ኣሕጽር ኣሕጽር ኣቢልና ንርኣየን። እቲ ወያኔ ከዲዖምና ዶ ከስፋሕፍሑ እዮም ዶ ከጸንቱና እዮም ዶ ዝብል ዓጀውጀው ብፍላይ ህዝባዊ ግንባር ክብልዎ ከለዉ ኣዝዩ ዘስደምም እዩ። ህዝባዊ ወያኔ ንህዝባዊ ግንባር ገይሮምላ እምበር ኣብ ሕማቓ ኣይወዓሉን። ወያኔ ኣብ ሳሕልን ኣብ ካልእ ሸነኻት ኤርትራን ንህዝባዊ ግንባር ተሰዊኦምላ፣ ንተጋድሎ ሓርነት ኤርትራ ደፊኣ ንሜዳ ኤርትራ ክትግብት ሓጊዞማ፣ ኣኽኢሎማ። ምፍላይ ኤርትራ ካብ ኢትዮጵያ እውን በቲ ህዝባዊ ግንባር ዝደለየቶ ንክረጋገጽ ወያኔ ሙሉእ ምትሕብባር ገይሮም እዮም። ኣብ ኣፍሪቃ ፈጺሙ ተገይሩ ዘይፈልጥ ናይ ምፍላይ መሰል ንፈልጥ ኢና ኢሎም ኤርትራ ብዕሊ ካብ ኢትዮጵያ ንክትፍለ እናተወቕሱ እናተጸርፉ ተሓባቢሮም። ህዝባዊ ግንባር ንበይና መንግስቲ ንክትከውን ብኤርትራውያን ተቃወምታ ንኸይትሽነፍ ኣብ ምክልኻል እውን ብዘገድስ መጠን ተሓባቢሮም እዮም። ቅድሚ ረፈረንደም ኮነ ድሕሪ ረፈረንደም ኤርትራውያን ብኢኮኖሚያዊ መዳይ ኣብ ኢትዮጵያ ንክንቀሳቐሱ ኣኽኢሎም። ወያኔ በዚ ጉዳይ እዚ ብተቃወምቶም ኢትዮጵያውያን እናተሓምዩን እናተጸርፉን ንህዝብና ኣብቲ ኢኮኖሚ ተሳትፎኡ ክቕጽል ኣፍቂዶምሉ። ከምቲ ኣቐዲሙ ዝተጠቕሰ ፍርያት ኢትዮጵያ ንኤርትራ ክኸይድ ንናይ ኢትዮጵያ ባጤራ ህዝባዊ ግንባር ኣብ ኤርትራ ኣሕሲራ ከተሽርፎ ከላ እውን ሸለል ኢሎማ እዮም። ሕራይ ኣብ ኢትዮጵያ ዝነበሩን ዘለውን ኤርትራውያን እውን ብወገኖም ንመንግስቲ ኢህወደግ ሓጊዞም እዮም ክበሃል እሰምዕ፣ ሓቂ እውን መስለኒ። እዚ እውን ሓቂ እንተኾነ እቲ ኢህወደግ ከም መንግስቲ ኢትዮጵያ ኮይኖም ንኤርትራውያን ዝገበርዎ ምትሕብባር ኣዝዩ ዝነኣድ እዩ። እምበኣር እዚ ኩሉ ክረአ ከሎ ካብ ብረታዊ ገድሊ ጀሚርካ ወያኔ ንህዝባዊ ግንባር ኣብ ሕማቖም ከም ዘይወዓሉ ይበርህ። ህዝባዊ ግንባር ንኢህወደግ ወይ ንወያኔ ብጥልመት ክኸስዎም ኣየጥዕመሎምን እዩ። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ይድምድም። ክሳብ ዝመጽእ ዘሎ ረቡዕ ንራኸብ። ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢመይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም የሕዋት፣ ሰላም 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 ሰላም፣ ካብ ጫፍ ናብ ጫፍ ዓለም። ሰላም ሰላም ክርስትያን ምስ ኣስላም።